ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዳየሪ፣ ጸሓፍን ኣቕራብን ተስፊት ዮሃንስ። ክብርቲ ዳየሪየይ፣ ዝናፍቐክን ናይ ውሽጠይ ዝነግፈልክን፣ ከመይ ቀኒኽለይ? ጠፊኤ ዶ ቀንየ? ካብ ዕላል መዓልታዊ ናብራ ኣይተገላገልኩን መስለኒ። ሎሚ ደኣ እንታይ ድየ ክስንደልኪ ደልየ? ፈሊጥክኒ ዲኺ? እዋ፣ እንታይ ደኣ እሞ? ከምኡ ኮይነ ቀንየ በጃኺ። ምስ ሓንቲ መኽሰብ ዝሰመኽዋ፣ ኩሉ ነገራ መኽሰብ ዝኾነት ፍጥረት፣ ብሓንቲ መኽሰብ ዝኾነት መጽሓፍ ተራኺብናልኪ። ከመይ ድየ ምስ ውሽጠይ ትናበብ? ከምቲ ዝፋለጡ ግን ዘይተራኸቡ ሰባት ኣለዉ ዝበሃል፣ እታ ምሳይ ትፋለጥ ግን ከኣ ክሳብ ሎሚ ዘይረኸብክዋ ሰብ፣ እዛ ዝብለኪ ምጭውቲ ጓል ዓለመይ እያ። ቅድሚ ምድቃሰይ መወዳእታ ዝሰምዖ ልቢ ዝሰርቕ ሰሓቓ እዩ። ወጋሕታ ቅድሚ ዓይነይ ምኽፋተይ ይሓስባ። እታ ጀሚርካያ ዘለኻ ግጥሚ ክትስንድ ክጽበየካ ቀንየስ፣ ናብ ካልእ ኣላጊስካ? ዶ በልኪ? ሓቅኺ እንዲኺ'ሞ። ንዓ እውን ኣብ መስርሕ ኣላ። ግዳይ ወዳእኳን። ዘይምውዳእ ከኣ ዘይኮነ ዘይምዕጋብ እዩ። ግን ገለ ክፋላስ ወስ ዝብለኪ ክኸውን እዩ። ደሓን ደሓን ናታ። ንስኻ ኸባ? ማለት፣ ንሳ ብዛዕባኻ ዘለዋ ኣረኣእያኽስ ከመይ ይመስል? ኣየ ዳየሪየይ፣ ኣነ ብዛዕባ እቲ ኣነ ዝሓስቦን ዝብሎን እየ ርግጸኛ። ኣብ ካልኦት ግምት ጥራሕ እዩ ክህልወኒ ዝኽእል። ግደ ሓቂ እቲ ግምት ግን ኣወንታዊ መስለኒ። ኣነ ግን ሓቂ ክነግረኪ፣ ሒዘያ ሰማየ ሰማያት ዝበርር መስለኒ። ነብስና ንረኽበሉ ዕሽነት ንዕሹ መስለኒ። ጽልል ንብል በቃ። እንታይ እስከ ዳየሪየይ፣ ትማሊ ኣብ መንጎ ዕላልና፣ ምንባር መኣስ ጀሚርኪ ኢለያ። ክሳዕ ሕጂ መልሲ ኣይሃበትንን። ጋን ዝኾነት መስለኒ። በቃ ሕሱስ ኢልዋ። ብዛዕባ ጥርዚ ዕግበት ግን ብግሉጽነት ኣዕሊልና። ኣነ እንታይ ከም ዝፈቱ ትፈልጢ እንዲኺ። ናጽነታ ኣመና ፈትየዮ። ሓሳባታ ይናፍቖም። ኣድናቒት ባህሪ እውን እያ። ምስ ከዋኽብቲ ምዕላል ዝያዳ ሓጎስ ይፈጥረላ። እዋእ፣ እሞ እዚኣ ደኣ ከምቲ ንስኻ እንትሓልማን ትሓስባን እንድያ ደኣ ተሰሪሓ ትብሊ ትኽእሊ ኢኺ። ደሓን ኩሉ እሞ ይትረፍ። ኣብታ ግጥምኻ ግን ክትሓብኣለይ ከይትፍትን። ፍቕሪ ንእስነተይ ኢልካያ ኣለኻ። ሕጂ ደይኮንካን ትፈልጣ? እዋእ፣ ኣንቲ ዳየሪየይ፣ ኣብ ሓሳበይ ደኣ ቀደም እየ ዝፈልጣ። ዝገርመኪ ንሰባት ኩሉ ነገሮም ኮይነ ክብል እንተኾይነ፣ ነዛ ምጭውቲ ፍጥረት ዘጋጠመ ፍጻመ እየ ክስንድ። ጓል ዓለመይ መቐረት እያ። ምንባር ካበይ ናበይ ዝብል ሕቶ ግን ኣየቕረብኩላን። ምኽንያቱ፣ ፈለማ ምንባር መኣስ ጀሚርኪ ዝብል ሕቶ ክትምለስ ኣለዋ። እንታይ እባ ትመስል? ነተን ቅድሚ ሕጂ ትፈትወን ዝነበርካ ዶ ትመስል ዋላ ፍልይ ዝበለት እያ? ብዙሕ ዘመሳስል ኣለወን። ናይዚኣ ፍሉይነት ግን ሓሳባታ፣ ናይ ጥበብ ስምዒታ፣ ኣብ ህይወት ትኸፍሎ ዋጋ ፍልይ የብላ። ክኢላ ድማ እያ። ኩሉ ነገር ንምዃን ኣይትጽገምን። ምጭውቲ፣ ስሩዕ ቁመና ትውንን፣ ሰሓቢ ፍሽኽታ፣ ትኽደኖ ዘምሕረላ፣ ቃላታ ቁርጥዋት። ክንደይ እሞ ክብለኪ? ኮታ ዘይጠመትክዎ ጽባቐ የብላን። ከመይ ኢና ቀልጢፍና ተዋሂድና ጓለይ ምስ በልክዋ፣ እንታይ ድያ ኢላትኒ? ኮኾብና እዩ ሓደ ጸኒሑ እምበር፣ ብፍታውና ዝገበርናዮ ምውህሃድ ኣይኮነን ኣይትብለንን? ክንዲ ሽሕ ዘደስት መልሲ በቃ። ብዛዕባ መጻኢ ትሕተትኒ። በቃ፣ እቲ ዝፍጠር ሓድሽ ስምዒት ኩሉ ክሕብረኪ እየ። ዝኸበርኪ ዳየሪ፣ መተዓልልቲ ዝቐየርኩ ከይመስለኪ። ሳልሰይትና እያ ተረኺባ። ከምኡ ስለ ዝኾነ እዩ ኸኣ ሎሚ ብስማ ተራኺብና። ገድፈኪ በሊ። ቅድሚ ምድቃስና ድምጻ ክሰምዕ ኣለኒ። ካብ ትማሊ ክሳብ ሎሚ ዳርጋ ሓደ ዘመን ኮይኑ ተሰሚዕኒ። ኣመና ናፊቐያ ኣለኹ። ንሳ እውን ትጽበየኒ ከም ትህሉ ግምት ኣለኒ። ንስኺ ከም ዝፈለጥኪ ከኣ ክነግራ እየ። ቻው ዳየሪየይ። ሬድዮ ኤረና፣ ናጻ ድምጺ ኤርትራውያን። ዳያሪ ቁጽሪ 2። ክብርቲ ዳያሪየይ፣ ሎሚ ንመዓልተይ ከመይ ከም ዝበዳህክዋ ዶ ክነግረኪ? ንናፍቖት ናይታ ዝነገርኩኺ ሓዳሽ ፍቕርቲ። በቃ፣ ንሃረርታኣ ጸይረ ምስ ክብደት ሓሳባትን ልምምድ ድራማን ውዒለልኪ። ኮኾብና ሓደ ኮይኑ ትብል ንሳ ተኾነት። ትማሊ እቲ ልሙድ ኣይነበረን። እቲ መፈሲ ውሽጥና ዝኸውን ምሸታዊ ዕላል ቦኺሩ ነይሩ። ኖ፣ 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 ኖ። ብሰላምሲ ብሰላም እዩ ትሰንብዲ። እቲ ኣጋጣሚ እምበር ኣይጠዓመን። ቅድሚኡ እባ ዝረሳዕኩልኪ። እቲ ትጽበየኒ ምህላዋ ተረዲኡ እየ ቀልጢፈ ዝተፋነኹ ምሸት። ተደዋዊልና። ሰዓታት ከም ደቓይቕ ኮይኑ ክሳብ ዝስምዓና፣ ክሳብ ወጋሕ ተዕሊልና። መሊሰ እምበር ፈትየዮ ትብል ግጥሚ ሳባ ኪዳነ ትዝክርያ እንዲኺ? ነዛ ሓዳሽ ፍቕርቲ ኸኣ መሊሰ እምበር ፈትየያ። ኦ፣ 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 ኣብኣ በል ጽናሕ። እታ ግጥሚ ሕጂ ደኣ ዘይተንብበለይ ቅድሚ ንዓ ምንባብካ። ኣነ እውን መሊሰ እኮ እየ ዝፈትዋ። ንዓባ ኣንብበለይ። ረኻቢት ሰኣን ዳየሪየይ። መሊሰ ፈትየዮ። ኣየኽኣለንን። ጸቒጠ ከጽንዖ ቃሕታይ፣ ክስዕቦ ተቐሲበ ብተላይ። እቲ ንልበይ ዘዕበዶ፣ ጎፍ ምስ በሎ ብቲ ዕውዶ ዕውዶ፣ ቃንዝኡ ፈሊጡ፣ ፈውሲ ከየምልጦ፣ ንሱ ስጉም ኣነ ስዕቦ፣ ኣጓዱ መረባብዕ ኢልና ጎቦ ጎቦ፣ የሕሳር ገዲፍና፣ ንመቓብር ጸጋም ወጊንና፣ ገደና ግራውቲ፣ ሩባ ኳሊምና ኩጀታውቲ፣ ምስ በጻሕና ኣብቲ ጫካ፣ ህልም ዘለ በረኻ፣ በይንና ምህላውና ምስ ተሰወጠኒ፣ ፍርሒ ጎቢኡኒ፣ ስጉምተይ ኣዝሒጠ፣ እናተነቖተ ኣብ ክሳድ ተሪፈ፣ ቀደም እውን ኣይረኣየንን፣ ዕድል ገይረ ሕቖይ ንኽህቦ፣ ግን ብኸመይ ይቕበጾ፣ ተንጠልጢለ ኣብ መንጎ። ፍቕርን ፍርሕን፣ ሻቕሎትን ባህግን፣ ንሱ ግና ጀሚሩ ድሮ፣ ሻምብቆ ከህርህሮ፣ እንታይ እንታይ እየ ዝገብሮ፣ መሊሰ እምበር ፈትየዮ። ሳባ ኪዳነ። ንቐጽል ዶ? እዛ ኮኾበይ ኩሉ ነገራ ፍቕሪ እዩ። ኣብቲ ለይቲ ዘይተንከፍናዮ ርእሲ እንታይ ክነብር ኢሉ። ንሳ ኣብ ዓራት ተጋዲማ ኣብ ሓሳባዊ ዓለም ሒዛትኒ ትምርቀፍ። ብርግጽ ተወሃሂድና ኣለና። ካብ መዓስ ደኣ ብጓል ክሳብ ክንድዚ ተገዳስነት ዶ ትብሊ ኣለኺ? ነብሰይ ኮይና እንድያ። ወላ ምስ ተፈላለና ካባይ ኣይትፍለን እያ። ትማሊ ድምጻ ከይሰማዕኩ ስለ ዝሓደርኩ ሓደ ዓቢ ነገር ዝጠፍኣኒ መሰለኒ። እታ ለይቲ ከምተን ልሙዳት ለይትታት ኣይነበረትን። ከምዚ ፍርቂ ነብስኻ ዝኾንካ ዝመስለካ ነብሰይ ሽል ኢላትኒ። ከምቲ ዝነገርኩኺ ብናጽነት እያ ተዕልለኒ። ኣውራ ድማ ንሱ ፈትወላ። ነጻ ትኾነሉ ሰብ። እቲ ህይወተይ ዝበልካዮ እንድዩ። ነዚ ድማ እየ ኣዝየ ክብሪ ዝህባ። ኣብ መንጎ ዕላልና ቻው ክንበሃል ከለና፣ ኣነ ኣብ ሓሳበይ ክቐጽለኪ እየ እንተ ኢለያ፣ ምቕጻልሲ ኣነ እውን ክቐጽለካ እየ። ግዳ ጉዳዩ ከቢድ ምዃኑ ኣይትዝንግዕ እንትኸውን ኢላትኒ። ኣብ መንጎ ንናጽነትና ዝጫረት ኩነት ናብራ ኣሎ። ብዛዕባኡ ሓደ መዓልቲ ከዕልለኪ እየ። ግዳ ኣብ ቅድሚ ባህጊ ውሽጥኻ ኩሉ ዓይነት ክብደት ዋጋ የብሉን። ኣብ ዓለም እቲ ብኹሉ መምዘኒ ነጻ ትኾነሉ ግዜን ኩነታትን ከይደረኸካ ንዝተፈጥረ ቅርበት ቀዳምነት ምሃብ እዩ። ሓቂ ሓይሽ፣ ናበይ እዩ ክብጻሕ ዝብል ሕቶ ኣብ መንጎ ክልቴና ከም ዝህሉ ርዱእ ነገር እዩ። ነዚ ተገንዚባ ከይኮነት ኣይትተርፍን ድማ ከቢድ ምዃኑ ግን ኣይትዝንግዕ እንትኸውን ዝበለትኒ። ፍቕሪ ኣብ ትማቐለሉ ንነገራትካ ኣብ ውሽጥኻ ምሓዝ ዝለዓለ ጥበብ እዩ። በቃ፣ እዚ ጥበብ እዚ ከኣሊ እዩ ዝኽእሎ። ነዚ ስምዒት እዚ ኣብ ውሽጥኻ ምሓዝ እውን ዓቕሚ ይሓትት። ግና ዘሰክፍ የብላን። ከመይ ረዛን ትብሎን ትገብሮን ትፈልጥ ወረጃ ድያ መስለኪ? ኣይ ዳይሬይ፣ ከይትጎድኣ ዶ በልኪ? ኣጆኺ፣ ወትሩ ክትስሕቕ ስለ ዝደልያ፣ ነቲ ንሳ ዘፍቀረቶ እየ ዘፍቅረላ። ፍቕሪ ኸኣ እኮ ከምኡ እዩ። ኣብ ድሌተይ ውደቕያ ኣይበሃልን እዩ። ከምቲ ዝበልኩኺ መናብብተይ እያ። ናይ ህይወት ምስትውዓላ ባህ ይብለኒ። ከልካሊ ብዘይብልና ስምዒትና ክንክልክል ከም ንኽእል ርግጸኛ እየ። ፍቓድ ሓድሕድና እዩ ወሳኒ። ከምቲ ዝበልኩኺ፣ ነቲ ምርኻብ ግን ተወሊፍናዮ ኣለና። ሓደ መዓልቲ ሲነማ ክወስዳ እየ። ኣዝዩ ተዘካሪ፣ ንውሽጣ ዘሐጉስ ግዜ ክኾነላ ድማ ዝከኣለኒ ክፍትን እየ። በቃ ክትሕጎስ እዩ ዘለዋ። ሓቢርና ንሰርሖ ገለ ዕዮ ሂበያ። ኣመና ትሕትናኣ ዘንቀሎ። ከየበላሽዎ ደኣ። እቲ ስራሕ ብጽቡቕ ክስራሕ ኣለዎ። ኢላትኒ። መሊሰ ኸኣ ፈተኽዋ። ኣብዚ ኩሉ ንዓይ ዝብለሉ ከምዚ ዓይነት ሰብ ክትረክብ ቀሊል መዓስ ኮይኑ። ዝኸበርኪ ዳይሬይ፣ ጓል ዓለመይ ሎሚ ገዛ ከም ትምለስ ስለ ዝነገረትኒ፣ ልሙድ ዕላልና ክንቅጽል ኢና። ኣመና ናፊቐያ ኣለኹ። ዘይነገርኩኺ ኸኣ እባ። ንግሆ ብድድ ምስ በልኩ፣ ኣቲ ብርሃን ዓይነይ ከመይ ኢልኪ ሓዲርኪ? ደርፊ ግርማይ ዓንዶምን ሚለን ሃይሉን ሰዲደላ። ተጸብየ እኳ እንተነበርኩ መልሲ ግን ኣይመጻንን። ገልጠምጠም ናይ ናብራ ዕድል ኣይሃባን ክኸውን ከኣ። በሊ ክገድፈኪ። ዘሎ ምዕባለታት ኣብ ቀጻሊ ክነግረኪ እየ። ጽናሕ ጽናሕ። ቅድሚኡ ግን ሓንቲ ግጥሚ ናፊቐ ኣለኹ። እንታይ ዓይነት ግጥሚ ደኣ ዳይሬይ? ጽንዓት ይሃብካ ፈቃር። ካብ ግጥሚ ቀደምኩም። ግጥሚ መሓሪ ካሕሳይ እባ ኣንብበለይ። ድሕሪኡ ትውድእ። ጸገም የለን ዳይሬይ። ጽንዓት ይሃብካ ፈቃር። መሳግል ተኸውታ ብጉዳይ ሰንፈላል፣ መሸንበባ ስቓይ መቓጽጽቲ ዕላል፣ በንዳእቲ ሓሳብ ንጋሕ ዕረባ፣ ዓቕልኻ ኣጽቢብካ ብፍቕራዊ ናጤባ፣ ንፍቕሪ ክትነስእ ደበስ ስነ ፍትሒ፣ ጉሁድ ተፈጥሮ'ዩ ብፍላይ ኣብ በጽሒ። ዘራእቲ መሬት ናብ ደበና ሰማይ፣ ፍጡራት ህዋ ናብ ልግሲ ጸሓይ ከንቃዕርሩ፣ ህዋሳትካ ድማ ብሃረርታ ፍቕሪ ክሰራሰሩ፣ ተሕጋግ ባህሪ እዩ ነይሩ። ኣንታ በጃ ፍቕሪ ዕጫኻ ከፊኡ፣ ቀሓር ኮይኑካ ሕሰም ተጋቢኡ። ብተስፋታት ልዕሊ መጠን ክትጸናጸን፣ ጸሎት ዕዮ ፍቕርኻ ኣይሰለጠን። ኲናት ብሒትካ ተድቢ ትጸናቶ፣ ብስዉር ንኣልቦ ፍቕሪ ትምጉቶ። ከም ኣብ ደርቂ ዘራእቲ፣ ኣብ ሃልሃልታ እሳት ናይ ፍቕሪ ሕዛእቲ፣ ስቕታኻ ዝመናጨት፣ ገጽካ ገጽ መደንገጽ፣ ዝኽርታትካ ህኮት ብፍቕሪ ዝናወጽ። መሸንጉጓ ጭንቂ ውሽጣዊ ህቦብላ፣ መዳበርያ ቃንዛ ዝንታኻ ድቦላ፣ ደምበ ስቓይ ኣካልካ ገርጊሩ፣ ሕሱም ሕማም ልብኻ በርቢሩ፣ መሪር ናብራ ናይ ስቓይ እንጉዶት፣ ድበ ፈቃር ልቢ ናይ ትምኒትካ ሞት፣ ከቢድ ሓዘን ዘይተኣውዮ መርድእ፣ ረዚን ጓሂ መንፈስካ ዝጎድእ፣ ተመዚኑ ምስጢር ናብራኻ እንተዝርሖ፣ መጸናንዑኻ ነይሮም በጻሖ። ጉህየልካ ፈቃር ብልበይ ሓዚነ፣ ከብደይ በሊዕካኒ ባህግኻ ስኢነ፣ ክትቅጻዕ ረኣኹኻ ብፍቕራዊ ምስቁርቋር። ስለዚ ጽንዓት ይሃብካ ሓዘንተኛ ፈቃር፣ ጽንዓት ይሃብካ። መሓሪ ካሕሳይ፣ 2001። ዳይሬይ፣ ንሎሚ ኣብዚ ይኣኽለና። ኣብ ዝቕጽል ዘሎ ምዕባለታት ድማ ንኹሉ ኣብ ገግዜኡ ክስንደልኪ እየ። ቻው በሊ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።